ሰላም፣ ከመይ ትኾኑ ክቡራት ተኸታተልቲ ናይዛ ቻነል? ዕለታዊ መደብ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ደረጃታት ሓጎስን ደስታን። ወዲ ሰብ ኣብ ጀርዲን ወይ ስፍራ ኣታኽልቲ ከም ተፈጥረ ኩልና ኣመንቲ ንፈልጥ ኢና። ኣብ ጀርዲን መፍጠሪኡ ድማ መታን ክሰርሕ ተባሂሉ እዩ። እቶም መፋጥርቱ ዝኾኑ እንስሳታት ፍጥር ምስ በሉ ኣብ ምህዳንን ምብላዕን ኣብ ወሲብን ክዋፈሩ ከለዉ፣ ሰብ ግን ነታ ተዋህበቶ ስፍራታት ኣታኽልቲ ክኹስኩሳ ብፈጣሪ ስለ ተነግሮ ካብ ምስራሕ ኣየቋረጸን። እምበኣር እቲ መጀመርያ ናይ ወዲ ሰብ ሞያ ጀርዲነረ ወይ መኾስኳስ ኣታኽልቲ ምንባሩ ክርስዕ ኣይግባእን። ብሓጺሩ ኣምላኽ ክፈጥረና ከሎ ጀሚሩ ሰሪሕኩም ብልዑ እዩ ኢሉና። እምበኣር ፈጣሪ ንወዲ ሰብ ሰሪሕካን ርሂጽካን ብላዕ ክብሎ ከሎ ብስራሕካ ድማ ተሓጎስ ማለት እዩ። ስለዚ ወዲ ሰብ ከምቶም እንስሳታት ብሃድን ወይ ብምሒር ምብላዕ ወይ ብግብረ ጾታ ዘይኮነስ ብስርሑ ጥራይ እዩ ክሕጎስ ዝኽእል ዝነበረ። ካልእ ዝሕጎሰሉ መገዲ ወይ ብልሃት ኣይነበሮን። ሰብ ሰሪሑ ክበልዕ ከሎ እዩ ብዝያዳ ንፈጣሪኡ ዝዝክሮ። ኣምላኽ ኢድኩም ዘርጊሕኩም ክትምህለሉ ወዓሉ እሞ ባኒ ክድርብየልኩም እየ ኣይበለናን። ብትግሃትን ብቕንዕናን ሰሪሕና ንነብስና ኮነ ንስድራ ቤትና፣ ካብኡ ሓሊፉ ከኣ ንብጻይና ምስ እንረድእ እዚ ከም ጽድቂ ክቑጸረልና ይኽእል። ወዲ ሰብ ነቲ ዝሃንጾን ዘዕብዮን ንቡር ስራሕ ገዲፉ ኣብ ካልእ ነገራት መጠምጠም ክብል ምስ ጀመረ እዩ ጓሂ ከምጽእ ዝጀመረ። እቲ ዘይእርኑብ ድሌታቱ ጸገማት ክፈጥረሉን ንጓሂኡ ከብዝሖን ክኢሉ። እስከ ንሓደ ሰሪሑ ዝኣቱ ፈላጺ ዕንጸይቲ ይኹን በዓል ዓረብያ ቀሪብና ብዛዕባ ኩነታቱ ንሕተቶ። ጻምኡ ዝረክብ እንተኾይኑ ኣዝዩ ሕጉስ እዩ። ቅኑዕ ብዝኾነ መገዲ ሰሪሑ ሓዳሩ ከናቢ ብምኽኣሉ ዝሕጎስ ሓጎስ እቲ በዓል ሕርሻን መኻይን እኳ ኣይረኽቦን። ኣብ ኣሜሪካ እተገብረ መጽናዕቲ ከም ዘረጋግጾ ሰብ ብስርሑ እንተ 71 ሓንቲ ዓለም ዘይኮይኑ ብኻልእ ክሕጎስ ከም ዘይክእል ዘረጋግጽ እዩ። ሓጎስ ብምኽሪ ኣይመጽእን፣ ብግበሩለይ ይገብረልካ ይገሃድ። ብገንዘብን ሽመትን ዕብዳን ኣይፍጠር፣ ብመስተ ኣይክዕበትን። ግን ከኣ ክልተ ዓይነት ሓጎስ ከም ዘሎ ድማ ክንርስዕ ኣይግባእን። ግዝያዊ ወይ በናኒ ሓጎስ፣ መሰረታዊ ወይ ውሽጣዊ ሓጎስ። ሰብ ብፍጥረቱ ነቲ ግዝያዊ ሓጎስ እዩ ከቃምቶን ክሃድኖን ዝውዕልን ዝሓድርን። ከመይሲ ግዝያዊ ሓጎስ ብዙሕ ምጽባይ ኣየድልዮን። ከምዚ ብተሎ ዝርከብ ሎተሪ እዩ። ሽዑ ከፊልካዩ ሽዑ ዝርከብ ማለት ኣብታ ትደልያ እዋን ነቲ ሓጎስ እቲ ኣብቲ ትደልዮ እዋን ገንዘብካ ይኹን ግዜኻ ወይ እውን ክብረትካ ወይ ጭውነትካ ከፊልካ ክትረኽቦ ትኽእል ኢኻ። ይኹን እምበር መሰረታዊ ወይ ውሽጣዊ ሓጎስ ደረጃታት ከም ዘለዎ ብኣግኡ ክንፈልጥ ይግባእ። ንኣብነት እቲ ስራሕካ ብምስልሳልን ብምስላጥን ዝፍጠር ሓጎስ ኣብቲ ደረጃታት ውሽጣዊ ሓጎስ ሳልሳይ ቦታ ክሕዝ ከሎ፣ ነብስኻ ብምግታእ ዝርከብ ሓጎስ ካልኣይ ደረጃ ይሕዝ። ካብኡ ዝለዓለ ድማ ኩላትና ደኣ ኣይንመከሮን ንኸውን እምበር እቲ መንፈሳዊ ሓጎስ ዝበሃል እዩ። እንታይ ዓይነት ናይቲ ሓጎስ ንምፍላጥ ኣብ ዙርያና ሃሰው ብምባል ንገለ ጻድቃናት ክንሓትት ንኽእል። ሓደ ሓደ ግዜ እዚ ኣብ ጻድቃናት ኣብቶም ኣምላኽ ዝፈርሁን ሰባት ዝርከብ ሓጎስ ፍጹም ሓጎስ ከም ዝኾነ ይንገረሉ እዩ። ንኡ ዝደልዩን ዝሃድኑን ግን ኣዝዮም ውሑዳት እዮም። ብመሰረቱ ሓጎስ ክበሃል ከሎ ቅድመ ኩነት ዘይብሉ እንተኾነ ይምረጽ። ሻሂ ምስታይ ዘሐጉሰካ እንተ ደኣ ኮይኑ፣ እቲ ሻሂ ምስ ኣቋረጸ እቲ ሓጎስካ ምስቲ ሻሂ ኣየቋርጽን ዶ? ምስ ሓደ ሰብ ምዕላል ሓጎስ ዝፈጥረልካ እንተ ደኣ ኮይኑ፣ እቲ ሰብቲ ካባኻ ምስ ኣልገሰ እቲ ሓጎስ ምስኡ ኣይዕዘርን ዶ? ገንዘብ ጥራይ ሓጎስ ዘምጽኣልካ እንተ ደኣ ኮይኑ፣ እቲ ገንዘብ ምስ በነነ እቲ ሓጎስካ ምስኡ ኣይበንንን ዶ? ምብላዕን ምስታይን ምዕባድን ሓጎስን ዘምጽኣልካ እንተኾይኑ፣ ብገለ ሕማም ወይ ካልእ እተፈላለየ ምኽንያት ካብቲ ነገራት እቲ ምስ ትእለ እቲ ሓጎስካ ምስኡ ኣይእለን ዶ? ስለዚ እቲ ናይ ሓቂ ሓጎስ ቅድመ ኩነት ዘይብሉ ክኸውን ከም ዘለዎ ብዙሓት ናይ ስነ ልቦና ሊቃውንቲ ይምስክሩሉ እዮም። ብሓጺሩ ትም 72 ሓንቲ ዓለም ኢልካ ክትሕጎስ ከም ዝከኣል ክትፈልጥ ይግባእ። ገለ ሰባት ትም ኢለ ዝሕጎስ ደኣ ሕዋይ ድየ ኣነስ ወይስ ጽሉል ብምባል ክጠራጠሩ ይኽእሉ። ሓቃቶም እዮም። ስለ ዘይፈልጥዎ እዮም። ግንከ ይከኣል እዩ፣ ይግበር ከኣ እዩ። ናብ በረኻ ገጽካ ኣዛዊርካ ትፈልጥ ዶ? ኣብ ሓደ ኣእዋምን ዋሒዝን ዘለዎ ህዱእ ቦታ ኬድካ ኮፍ ትብል። ኣብ ከምኡ ዝበለ ጀርዲን ዝመስል ቦታ ኢኻ ተፈጢርካ መስለኒ። ሽዑ በየን መጸ ዘይበልካዮ ሓጎስ ይዓስለካ። ትም ኢልካ ትሕጎስ። ዋእ ተጸሊለ ድየ ብምባል ድማ ትጠራጠር። ኣጆኻ ኣይተጸለልካን። እቲ ሓጎስካ ካብ ውሽጢ እዩ ዝወጽእ ዘሎ። ኣብ ውሽጠይ ተደቢቑ ደኣ እንታይ ይገብር ነይሩ ኢልካ ክትጠራጠር ትኽእል። ግንከ ንስኻ ኢኻ ምስዛ ዓለም ክትቆራቖር ምውጻእ ከሊእካዮ ወይ ገቲእካዮ እምበር ንሱስ ኩሉ ግዜ ገንፊሉ ክወጽእ ይደሊ ነይሩ። ንስኻ ግን በቲ ብቅድመ ኩነት ዝመጽእ ሓላፊ ሓጎስ ጸቒጥካዮ፣ ዓፊንካዮ፣ ዕድል ከሊእካዮ ነይርካ። ሓጎስ ንምርካብ ቅድመ ኩነት ኣድላዪ ኮይኑ ምስ ዝርከብ እዚ ሓጎስሲ ግዝያዊ ወይ በናኒ ተባሂሉ ይጽዋዕ። ኣብዚ እውን ደረጃታት ክህሉ ይኽእል። ግዝያዊ ወይ በናኒ ኮይኑ ኣዝዩ ዘሐጉስን ስምዒትካ ዘገንፍል እውን ኣሎ። ንኣብነት ብሽክለታ ኣጥሪኻን ላንድ ክሩዘር ኣጥሪኻን ቪላ ኣጥሪኻን ዝስምዓካ ደስታ ሓጎስን ኩሉ ሓላፊ እኳ እንተኾነ ብደረጃ ግን ዝተፈላለየ ክኸውን ይኽእል እዩ። እቲ ሓደ ስምዒትካ ተነኺፉ ፍሽኽ ፍሽኽ ከብለካ ዝውዕል ክኸውን ከሎ፣ እቲ ሓደ ግን ብሓጎስ ከም ማንቲለ ከም ትዘልልን ትሰራሰርን ክገብረካ ይኽእል። እረ ገሊኡስ ብርቱዕ ስምዒት ፈጢሩ ንብዓት ጀረብረብ ከም ተብል ክገብረካ ሓይሊ ኣለዎ። ነብስኻ ብምግታእ ካብ ክፉእ ነገራት ብምርሓቕ ዝመጽእ ሓጎስ ከኣ ኣሎ። እዚ ከምቲ ብብርቱዕ ድካምን ጻዕርን ጎልጊልካ ሓሪስካን ዘሪእካን እተምጽኦ እኽሊ ክቑጸር ይኽእል። ሓደ ፍላስፋ ከምዚ ይብል፣ ነቲ ካብ ዓቕምና ንላዕሊ ዝኾነ ወይን ድማ ዘይርስዕ ዝኾነ ድሌታት ወይ ባህግታት ክንገትኦ ክንፍትን ይግብኣና። ከመይሲ ከምዚ ዝበለ ድሌታትን ባህግታትን ከም ትኪ ወይ ደበና ኮይኑ ነቲ ምሳና ዘሎ ዝነዓቕናዮን ዓቢ ጸጋታት ክዕፍኖን ምርኣይ ክኸልኣናን ስለ ዝኽእል። ገለ ፈላስፋታት ድማ እቲ ኣብ ናብራና ፍጹም ሓጎስ ከምጽኣልና ዝኽእል 73 ሓንቲ ዓለም ተግባራት ንብጻይካ ምሕላይ ይብሉ። ሓጎስ ብምሃብ እምበር ብምውሳድ ኣይመጽእን ይብሉ። ብምግልጋል እምበር ክትግልገል ከለኻ ኣይርከብን። ንነብስኻ ክትርስዓ ከለኻ እምበር ምሒር ክትዝክራ ከለኻን ንዓይ ጠዓመኒ ክትብል ከለኻን ኣይክሰትን ዝብሉ ድማ ኣለዉ። እንስሳታት ከ ይሕጎሱ ዶ ይኾኑ? እወ፣ ዘድልዮም ኩሉ ምስ ተማልኣሎም፣ ከምኡውን ብሕማም ምስ ዘይሳቐዩ ተሓጒሶም ወዘኽዘኽ፣ ገለ ኸኣ ፍንጭራዕ ይብሉ እዮም። ንእንስሳታት ካብ ሰብ ንላዕሊ ሕጉሳት ዝገብሮም ግን ድሌታቶም ውሱን ብምዃኑ እዩ። ላም ሳዕሪ ምስ ረኸበት፣ ኣሕ ሮማዶ ከይከውን ነበረስ፣ ፍሩስካ ከይከውን ነበረስ፣ ሓሰር ንፋይ ከይከውን ነበረስ ብምባል ኣይተስተማስልን። ድሌታታ ሳዕርን ማይን ክፉት ቦታን ብምህላው ጥራይ እዩ። ብኡ ድማ ተሓጒሳን ደስ ኢልዋን ትነብር። ሰብ ግን ዝኣኽሎ በሊዑ ጸጊቡ ከብቅዕ ዊስኪ ገይረ ዘየውረድክዎ ዝብል ባህጊ ወይ ሕማም ይለዓሎ። ስለዚ ይትክዝ፣ ዝኣኽሎ ደሞዝ ከሎ ካብ ካዝና ክሰርቕ ይደሊ። ውላድ ተዋሂብዎ ከሎ ተባዕቶ ዘይኮኑ ይብል። ናይ ብጻዩ ንኣሽቱ ነገራት ድማ የቕንኦ። ሓንቲ በጊዕ ሳዕሪ እናበልዐት ከላ ካልእ ብጸይቲ ሰዊት ዓተር ክትበልዕ ሪኣታ ኣይትቐንኣላን። ከይዳ ከተግድፋ እውን ኣይትፍትንን። በቲ እትበልዖ ዘላ እንተ ደኣ ዓጊባ ናይ ካልእ ብዙሕ ኣይዓጅባን። እንስሳታት ብሓፈሻ ኣይቃንኡን እዮም። ይቃጸጹ ወይ ይሻወሙ ይኾኑ፣ ግን ኣይቃንኡን ወይ ኣይሕስዱን እዮም። ሰብ ግን ቪላ ሰሪሑ ከብቅዕ ሓደ ካልእ ሰብ ኣብ ጥቕኡ ግራውንድ ፕላስ ዋን ምስ ዝሰርሕ ብቕንኢ ይሓምም። ሕጊ እንተዘይህሉ ነይሩ እውን ሞደሻ ወይ ቡልዶዘር ተለቂሑ ከፍርሶ ድሕር ኣይምበለን። ክትዛረቦ ቀሊል ክትገብሮ ከቢድ ደኣ ኮይኑ እምበር፣ እቲ ዝቐለለ መገዲ ሓጎስ ይኣኽለኒ ብምባል እዩ ዝመጽእ። ግን ከኣ ይኣኽለኒ ኢልካ ምድቃስ ዘይኮነስ፣ በቲ እናሰራሕካን እናረሃጽካን ትረኽቦ ሃብቲ ይኣኽለኒ እናበልካን እናመስገንካን፣ ግን ከኣ ጻዕርኻን ሓርኮትኮትካን ብዘይምቁራጽ ክትቅጽሎን ከተማዕብሎን ምቅላስ ግሩም ባህሪ እዩ። ነቲ ሓጎስካ እውን ኣይንክዮን። ዝኸበርኩም ተኸታተልትና፣ ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።